ሰላም ሰላም ተኸታተልቲ ሓበሻ ኤዱኬሽን፣ ኣብ ዘለኹም ሰናይ ክትህልዉ እናተመነና፣ ሎሚ እውን ከምቲ ልሙድ ገለ ካብ ሕቶታትኩም ሒዝና መፂና ኣለና። ናብ ሕቶታትና ክነብል ክንጅምር ዶ? ግርም። ያ፣ ሰላም ሰላም፣ ከመይ ትኾኑ? እስኪ ንእሽተይ መእተዊ በዛ ናይ ሲዚኖ፣ እዚ ንፉዕ ኮሜድያን፣ ንእሽተይ መእተዊ እስኪ ክንገብረላ። እንታይ እዩ ዝብል ዘሎ? I hope እዛ ኮሜዲ እዚኣ እንተዘይሪኢኹሞ ሓሊፋትኩም። Let's see what happened. ትዛረቡ ሓሶት ኣሎ ድዩ? ሓሶት ሪኢኹም ትፈልጡ? እዋይ መፃወቲ ኮይና ነይርያ። ኣታ ኣነ ደኣ እሞ ዝዛረቦ ሓሶት ኣሎ ድዩ? ሓሶት ሪኢኹም ትፈልጡ? እቶም ኣብዚ ዘለኹም ትርእይዎ፣ እቶም ኣብኡ ዘለኹም ካብ እዝንኹም ሰምዕዎ። ኣታ ዓይንኻ ይርእየኒ ድዩ? ዋ፣ 40,000 ሰባት በዚ ናይ ኦንላይን ስራሕ እንዳተዓዘቡንስ በዚ ማእኸል ጥሒስካ ትሓልፍ? ቁሩብ ኣይትሓፍርን? ሓፍተይ፣ ኣጋጣሚ ኣስጊለ ጸኒሐ፣ ሓሳብ ኣኽቢደ ጸኒሐ፣ ኣይተረድኣንን ሓሊፈ። ንዓበ ንዓ ባዕልኻ ጥራሕ ሕጂ ኣቲኻ ቅሬታ ሕተቶም። ንመን? ንዓ ባዕልኻ። ንመን? ዋ፣ ነዘም ፈለወረይ 40,000 ተዓዘብቲ እኳ እዮም በዚ ዝከታተሉን ዘለዉ። 40? ከመይ? ንመን? ኣበይ? ኣብዚ ሕጂ። ሰላማት ሰላማት፣ 40,000። ከመይ ኣለኹም? ደሓን ዶ ቀኒኹም? ይቕሬታ፣ ኣጋጣሚሲ ሓሳብ ኣጽዒቐ ኣስጊለ ኮይነ ዓይንኹም ድፍን ኣቢለኩም ሓሊፈ። ብልቢ ይቕረ ግበሩለይ። በቃ፣ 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 ሕጂ በቃ፣ ተረዲእዎም ኣሎ። 40 ተረዲእዎም፣ 40? እወ፣ ተረዲእዎም፣ ተረዲእዎም ኣሎ። ጥራይ በቃ፣ ሕጂ ቻው፣ ጥራይ ቻው፣ ቻው፣ ቻው። 40? ሓንቲ ሕቶ ዶ ክሓተኪ? ሓራይ፣ ጸገም የብሉ። እንታይ እዩ? ከመይ ፕሮፌሰርን ዶክተርን ዝሪኦ ስኢኑ 10 ዘይረኣይዎስ፣ እንታይ ተመሓላልፊ ስለ ዘለኺ ኢኺ 40,000 ዝኣኽሉ ኦንላይን ዝርእይኺ ዘሎ? ወጊሓትካ ኣላ መዓረይ። ኣብቲኣ ዶ ፍንትት ኢልካ ትዕዘበኒ፣ ሽዑ ትመሃሮ። ናብቲ ናህና ነገር ንእቶ። ከምቲ ዝነገርክኹም ማለት እዩ። ኣስሊ ናምበር ዋን ከዓ እምበር። ሚካል ዓተኽ ደኣ እሞ ንመን እያ? Anyway, yeah, I hope you guys እታ ኮሜዲ ክትሪእዋ ደስ ይብለኒ። ብጣዕሚ ትገርም እዩ። ሲዝኖ እንቋዕ ደሓን መጻኻ፣ by the way፣ እንቋዕ ደሓን መጸ። Yeah, thank you ራህዋ። So ሎሚ ንምሃሮ ርእስቲ ወይ ከዓ ንሪኦ እዚ ንብሎ according በቲ ዘለናዮ ዓዲ ብUSA ኢና ክንገልጾ ኣሕዋት። I know ፓወርፖይንት ኣለና፣ ልክዕ ብስነ ስርዓት ኢና ክንገልጾ። እቲ ሕቶታት መእተዊ ክትገብረና እያ ራህዋ። እንታይ እንታይ ዓይነት ሕቶታት ከም ንምልስ ኣብኡ ሓደ ብሓደ ብምሉኦም ክንከዶም ኢና። Go ahead ራህዋ፣ ናባኻ። Okay, thank you. እታ ቀዳመይቲ ሕቶና፣ ኣብ ስቶክ እንረኽቦ ገንዘብ እንታይ እዩ? Overall ደሓን ኩለተን ሕቶ ንብየን ራህዋ፣ ብምሉአን እንታይ እንታይ ኢና ክንምልስ ሎመዓልቲ? Okay፣ እታ ቀዳመይቲ ኣብ ስቶክ እንረኽቦ ገንዘብ፣ እታ ካልኣይቲ ድማ ኣብ ስቶክ እንኸስሮ ገንዘብ፣ ሳልሰይቲ ድማ ምክፍፋል ኣታዊኻ፣ ራብዐይቲ ድማ ናይ ወለድ ኣታዊኻ፣ ሓምሸይቲ ድማ ግብሪ ረብሓ ዘለዎ ሕሳብ። Yeah, so thank you. ሸር ኣለኹ ዶ ራህዋ? ሸር ኣለኻ፣ ሸር ኣለኻ። እዚኦም ሕቶታት እዚኦም ተንብቦም ዝጸንሐት ራህዋ ኢና ክንምልስ ኣሕዋት። ገንዘብ ዝገበርካዮ ካብ ስታክ ማርኬት ማነስ ካፒታል ጌን ዝበሃል እዩ። ወል ገንዘብ እንድሕር ከሲርካ ካብ ስታክ ማርኬት ኣብ ከመይ ጌርካ ቀረጽ ትኸፍል? ሳልሳይ ከዓ ካብ ዲቪደንድ ዝረኸብካዮ፣ ራብዓይ ከዓ ካብ ኢንተረስት ወይ ከዓ ወለድ ዝረኸብካዮ፣ ሓምሻይ ከዓ ታክስ ኣድቫንቴጅ ዝኾነ ኣካውንት ኢና ንዛረብ ዘለና። ስለዚ እቲ ናይ ሎማዓንቲ ንምህሮ ኣርእስቲ ብዛዕባ ቀረጽ ኣብ ስታክ እዩ። ግብሪ ኣብ ስታክ ኢና ንምሃር። እዚ ክብል ከለኹ ኣሕዋት፣ ናይ ኣነ ዝምህሮ ኣኮርዲንግ በዚ ዘለኹዎ ዓዲ USA እዩ። So በብዘለኹም ዓዲ ብዛዕባ ቀረጽ ዝበሃል ነናይ ባዕሉ ሕጊ ኣለዎ። ሲሚላሪቲ እዩ፣ ይፈላለ ኣይኮነን። ንኣብነት በዓል ካናዳ the same እዩ፣ UK፣ ካናዳ እዩ፣ almost the same ምስ ናይ USA፣ ግን በዚ ኣርእስቲ ኢና ንምሃር ማለት እዩ። ስለዚ ከምዚ ራህዋ ዘንበበትልና እዞም ሓሙሽተ ሕቶ ኢና ክንምልስ ኣሕዋት። So እንታይ ማለት እዩ? ቀዲምና እስኪ ኣብ ስታክ ማርኬት እንድሕር ንስኻ ኢንቨስት ትገብር ኣለኻ፣ ነዚኦም ናይ ግድን ኢኻ ክትርድኦም ዘለካ። ምኽንያቱ ቀንዲ ብዛዕባ ቀረጽ ኣድቫንቴጅ እንድሕር ዘይንመሃር ኮይና ወይ እውን እንድሕር ሒዝና ኣሊና፣ ዝኾነ ነገር እንድሕር ብዛዕባኡ ዘይንፈልጥና ኣሊና ኣሕዋት፣ እቲ ቤዚክ ወይ ከዓ ባክግራውንድ፣ well፣ እቲ ኢንቨስት ንገብሮ እዩ ብዙሕ ሉዝ ክንገብር ንኽእል ኢና። ስለዚ መሰረታዊ ሕቶና እዩ ብዛዕባ ንስኻ ትሰርሖ ዘለኻ ቢዝነስ ድዩ፣ ተዋፍሮ ዘለኻ ድዩ፣ መሰረታዊ ነገር ወይ ከዓ ቤዚክ ነገር ናይ ስታክ ኣድቫንቴጅ ጥቕምታት እንድሕር ዘይትፈልጦ ኮንካ፣ ኖ፣ ክትፈልጦ ክትክእል ኣለካ እንታይ ይመስል ማለት እዩ። So እቲ ዕላማና እንታይ እዩ? ምኽንያቱ ከመይ ጌርኩም ናይ ቀረፅ ብዙሕ ኣክንዲ ምኽፋል ውሕድ ምኽፋል እዩ። So how to reduce፣ ንሳ እቲ ቀንዲ ዕላማና ንሕና። ንስኻ instead of 10,000 ወለድ ትኸፍል ብስታክ ከመይ ጌርካ 5,000 ዶላር ትኸፍል ንኣብነት ማለት እዩ። እዚ እቲ ቀንዲ ዕላማ። So in general እንታይ እቲ ናይ ስታክ፣ እንታይ እቲ ናይ ቀረፅ ክንብል ከለና፣ ናይ ሓደ ቀረፅ ሓደ ናይ one year calendar እዩ። One year calendar ማለት ካብ ጥሪ 1 ጀሚሩ ክሳብ ደሰምበር ወይ ከዓ ወርሒ 12 ዕለት 31 ጀሚሩ one year calendar ንብሎ። እንታይ ኢና ንብል ዘለና? 01/01 ንኣብነት 2024 ክሳብ 12/31/2024። እዚ ብናይ ኣሜሪካ ኣቋፃፅራ ወርሒ ኢና ቀዲምና ንፅሕፍ ኣሕዋት፣ ድሕሪ ዕለት ማለት እዩ። ስለዚ ናይተን 12 months ወርሕታት ኢና ንዛረብ ዘለና። ናይዚአን ትሰርሖ ኣብ ሓደ ዓመት in one calendar እዩ። ስለዚ እዚአን ብምሉአን ኣክቲቪቲ ትገብሮ፣ ኣብዚ ትሸጦ፣ ትልውጦ፣ ትገዝኦ ኩሉ ኣበይ ኣሎ? ኣብቲ ናትካ ብሮከጅ ኣካውንት ዝኸፈትካዮ ኣብኡ ኣሎ። ኪፕ ይገብሮ እቲ ኣክቲቪቲ እሱ። ስለዚ ብምሉኡ ዝኸሰብካዮ ድዩ፣ ዝኸሰርካዮ ድዩ፣ ናይ ወለድ ዝረኸብካዮ ድዩ፣ ናይ ዲቪደንድ ዝረኸብካዮ ድዩ፣ እንተሸጥካ እንተለዊጥካ ማለት እዩ። እዚ ብምሉኡ ኣብኡ ኣሎ። ሽዑ ንዓኻ ኣብ መወዳእታ ኔክስት የር ንኣብነት ናይ 2024 ብምሉኡ ዝገበርካዮ ንጥፈታት ናይተን 12 ወርሒ ኣብ 2025 ከባቢ ወርሒ 2 ዕለት 15 ገጾም ሓንቲ 1099 ትብል ዶኩመንት ትሰዱልካ። እዛ 1099 ዶኩመንት መኽሰብ ዝኸሰብካዮ፣ ዝኸሰርካዮ፣ ካብ ወለድ ዝረኸብካዮ ወይ ከዓ ካብ ዲቪደንድ ዝረኸብካዮ ብምሉኣ ተፃዒና ኣብኣ ትመፃካ ደብዳቤ ፖስታ ኦፊስ ተዓሽጋ ናብ ገዛኻ ትመፀካ። ወይ ከዓ ገሊአን ብሮከጅ ኣካውንት ገሊአን ኣብቲ ኦንላይን ኣክሰስ ኮንካ ኣብኡ ባዕልኻ ከይድካ ፕሪንት ትገብሮ ማለት እዩ። ሽዑ ነዚኣ ሒዝካ ናብ ኣካውንታንትኻ ትኸይድ። So እዚአን ማለት እንታይ እየን? ኣብዚኣ ክንሪኦ ከለና ንኣብነት 1099-B ትብል ዶኩመንት፣ 1099-INT ትብል ዶኩመንት፣ 1099-DIV ትብል ዶኩመንት፣ ሰለስተ ዓይነት እየ ትመፅኻ። እዚኣ 1099-B ካፒታል ገይን ዝረኸብካዮ ማለት ዝኸሰብካዮ ወይ ዝኸሰርካዮ ሒዛ ትመፅእ እያ። እዚኣ 1099-INT ከዓ ናይ ወለድ ዝረኸብካዮ ዶኩመንት ሒዛ ትመፅእ ኢንፎርሜሽን እያ። እዚኣ 1099-DIV ከዓ ናይ ዲቪደንድ ዝረኸብካዮ ሒዛ ትመፅእ ኢንፎርሜሽን እያ። So እዚአን ዓይነት ሰለስተ ዶኩመንት እየን ዝመፃኻ። እዚአን ክንሕዘን ኣለና። ስለዚ ከም ናይ ሲዚኖ ካይትገብርዋ፣ 50 ሰብ ጥራይ ካይትከታተሉ፣ ከምታ ናይታ ጓል 40K 40,000 ተኸታተሉ ፕሊስ። By the way ኣብዚ ከሎ 40K ማለት 40,000 ናምበር ህዝቢ ማለት እዩ። Any case 50K ተይሉካ is equal to 50,000 ማለት እዩ። 50 ካይትህልዉ ፕሊስ፣ 40K ምልኦ። Anyway, let's go back። ስለዚ እዘን ዶኩመንት እዚአን ኣገደስቲ ኢና ንብል ዘለና። 1099-B እንድሕር ኮይኑ እስኻ ኣብታ ዓመት እሳ ስታክ ሸጥካ ኣለኻ፣ እንተ ክሳራ ድኻ ረኺብካ እንተ መክሰብ ረኺብካ ማለት እዩ። እንታይ ማለት እዚ? So ኩሉ ሻዕ ኣብ USA ናይ ስታክ ዘሎ ገንዘብካ ምስ ሸጥካ ኢኻ ቀረፅ ትኸፍል። ሕዝዋ፣ ካይሸጥካ ቀረፅ ኣይትኸፍልን ኢኻ። እንተ ሸጥካ ዋላ ንስኻ ኣብ ናይ ናትካ ፖርቶፊሎ ዋላ 1 ሚልዮን ዶላር ይሃሉ እዳ ዝማረ እንተ ዘይሸጥካዮ ንስኻ ቀረፅ ኣይትኸፍልን ኢኻ። ኣብኡ ከሎ ግሮው ጥራሕ እዩ ዝገብር ዝዓቢ ማለት እዩ። ስለዚ እንታይ እዩ? ስታክ ምስ ሸጥና እዩ ዝመፅእ ገንዘቡ ማለት እዩ። So ኣብዚ ወይ ናይ ክሳራ መሸጣ ከጋጥም ይኽእል እዩ ወይ ከዓ መክሰብ ከጋጥም ይኽእል እዩ። ስለዚ እንተ ኸሲርካ ሸጥካ ጥቕሚ ኣለካ፣ እንተ ኸሲብካ ሸጥካ ጥቕሚ ኣለካ። ኣብ ታክሲ ኢና ዘለና። ከሲርካ እንድሕር ሸጥካ ኣብ ታክሲ እንታይ ኣሎ? ታክሲ ዲዳክሽን ዝብል ኣሎ፣ ክንመሃሮ ኢና። ከሲብካ እንድሕር ሸጥካ ከዓ ቀረፅ ትኸፍል ማለት እዩ። ሲምፕል ወርድ። ንኣብነት ተስላ 200 ቅርሺ ሂብና ገዚእና፣ እንደገና ብ300 ቅርሺ ሸጥናያ። 100 ቅርሺ፣ ናይታ 100 ቅርሺ ቀረፅኻ ትኸፍል። እንታይ ኢና ዘለና ሕጂ? ንስኻ ክትገዝኣ ከለኻ ንተስላ ብ200 ስለ ዝገዛእካያ፣ ድሕሪኡ ዓመት ድያ ካልእ ፀኒሓ ብ300 ሸጥካያ። ንሓንቲ ሸር ንበሎ፣ for one share ኢና ንብል ዘለና። ንኣብነት ንሓንቲ ሸር ብ200 ገዚእካያ፣ ደን ሽዑ እታ 200 ዓብያ ናብ 300 መፅያ። ኣብዚ እንታይ ኢኻ ሸጥካያ ኢኻ። እንተ ሸጥካያ እንታይ ኢኻ ክትከፍል? ኣብዚ ናይታ 100 ቅርሺ ኢኻ ትኸፍል ወለድ ቀረፅ ወይ ከዓ ግብሪ። ምክንያቱ እቲ 200 ዝነበረካ እዩ። ካብ 200 ናብ 300። ስለዚ 300 ዝጎደሎ 200፣ እቲ ካፒታል ገይን ዝበሃል እዚ እዩ ኣሕዋት። እንታይ ካፒታል ገይን ንዝብል፣ ንስኻ ኢኒሻል ኢንቨስትመንት ዝጀመርካዮ ገንዘብ ዝጎደሎ እቲ ዝረኸብካዮ ኣብ መሸጣ። ስለዚ ፕሮፊት ድሕር ኮይኑ ካፒታል ገይን እዩ፣ እንድሕር ከሲርካ ከዓ ካፒታል ሎዝ ማለት እዩ። ንኣብነት ብ200 ገዚእካዮ፣ ሕዝኒ እዚኣ ክልቲኦም ራእይዋ፣ ዋን ኤግዛምፕል ዋን፣ ብ200 ገዚእካያ ስታክ ብ300 እንድሕር ሸጥካያ 100 ቅርሺ ከሲብካ ኣለኻ። እዚ ካፒታል ገይን ይበሃል። ኦ ኖ፣ ብ200 ገዚእካያ ስታክ ብ100 ቅርሺ ሸጥካ፣ እዚ ከዓ ኔጌቲቭ 100 ቅርሺ ኮንካ ኣለኻ። እዚ ከዓ ካፒታል ሎዝ ይበሃል። ናይ ክልቲአን ኣብ ታክሲ ግን ጠቕሚ ኣለዎን። እዚኣ እንድሕር ኮይና ክትከፍል ኢኻ፣ እዚኣ እንድሕር ኮይና ከዓ ካብቲ ንስኻ ዝረኸብካዮ ካልእ ኣታዊታት ዝነበረካ ከዓ ዲዳክሽን ወይ ከዓ ተጉድለልካ ማለት እዩ። ኦራይት፣ እንታይ ማለት እዚ? ክንደይ ኢና ንኸፍል ንሕና ቀረፅ? ዲፐንድ ኣብ ክልተ ኢና ንመቕሎ ኣሕዋት። ንሕና ኣብ ሓፂር ኢንቨስት ዝገበርናዮን ኣብ ነዊሕን። ሕዙን እዚኣ ST ማለት ሾርት ተርም ካፒታል ገይን ናትልኩም እዚኣ ረኣይዋ። እዚኣ ሓፂር እንድሕር ኮይና፣ LT ማለት ከዓ ሎንግ ተርም ካፒታል ገይን ኢና ንትብል ዘለና። ሓፂር ማለት እንታይ እዩ? ኣብ ዓመት ወይ ከዓ ኣብ ትሕቲ ዓመት እንተሸጥካዮ፣ ኣብተን ውሽጢ 12 ወርሒ ስታክ እንድሕር ሸጥካ ሾርት ተርም ይበሃል። ሕዝዋ፣ 1 year or less ኣብዚአን እንድሕር ሸጥካ ለዊጥካ ናይ ስታክ ንስኻ ትኸፍሎ ቀረፅ ብናይ ሓፂር መሸጣ ግብሪ ኢኻ ትኸፍል። ብዙሕ ቀረፅ ኢኻ ትኸፍል። እዚኣ ሾርት ተርም። እዚኣ እንታይ እያ ሾርት ተርም ትበሃል? ሕዝዋ፣ ኣብ ዓመት ወይ ከዓ ካብ ዓመት ንታሕቲ እንታይ ዓይነት ቀረፅ ኢኻ ትኸፍል? እዚ ታክስድ ኦርዲናሪ ኢንካም ታክስ ይበሃል። እዚ ብሕጋዊ በዚ ዘለናይ ዓዲ ማለት እዩ። እንታይ እዩ ትርጉሙ ንዝብል፣ ንስኻ ከም ሬጉላር ናይቲ ካልእ ኢንካም ታክስኻ ከምኡ ትኸፍል ማለት እዩ። Which is range ካብ 10 ፐርሰንት ክሳብ 37 ፐርሰንት። ራእይዎ ዶ? ንስኻ ናትካ ዝኾነ ኣታዊ ካብ W-2 ዝረኸብካዮ ድዩ ካብ ካልእ ኣዘር ኢንካም ዝረኸብካዮ ድዩ ናብቲ 1040 ዝኸይድ ገንዘብ ዝኾነ ዘእተኻዮ፣ ለሰይ ኣብ ስራሕ ሓደ ካምፓኒ 100,000 ኣለወካ፣ ኦላ ስታክ ሸጥካ ከዓ ከሲብካ ንበሎ 20,000 ይሃልወካ። ስለዚ 120,000 ኣለካ ዝኽፈል ማለት እዩ። ጠቕላላ እታ 100,000 ካብቲ ካልእ ሰሪሕካ ኡበር ኮንካ ድዩ ዋላ ኣብ ካምፓኒ ተቆፂርካ ድዩ ኣብ ገለ፣ 20,000 ከዓ ካብ ታክሲ፣ ሶሪ፣ ካብ ስታክ ሸጥካ ዝረኸብካያ መክሰብ እያ። ንኣብነት እታ ስታክ ንበላ ብ40,000 ኢንቨስት ጌርካ፣ then ብ60,000 እንድሕር ሸጥካያ you got make it what? 20,000። ስለዚ እዛ 20,000 እዚኣ ምስታ 100,000 ካልእ ዝረኸብካያ ካብ ካልእ እቶት ታክሰብል ኢንካም ተባሂላ ትፅዋዕ። እዚኣ ሒዝዋ፣ ታክሰብል ኢንካም ተባሂላ ትፅዋዕ። ስለዚ ኣብዚ ኢኻ እቲ ታክስ ብራኬት ዝኸይድ። 10 ፐርሰንት ትጅምር፣ ድሕሪኡ 12 ፐርሰንት፣ ድሕሪኡ 15 ፐርሰንት፣ ድሕሪኡ 24 ኣብቱ ክሳብ 37 ፐርሰንት ኣለካ እንዳቐረፅካ። ብዛዕባ እዚ ድሕር ኣሕዋት ዘይተረዲእኩም ቪድዮ ሰሪሐ ኣለኹ ብዛዕባኡ፣ ክትርእይዎ ትኽእሉ ኢኹም። So ቪድዮ ስራሕ ከሎ ነዚ እንድሕር ሾርት ተርም ንብል ኣሊና፣ ኦኬ፣ ኣብዚ ሾርት ተርም ዳ እንታይ እዩ እቲ ኣብ ቀረፅና? ንስኻ whatever ኢንካም ዝረኸብካዮ፣ ለሰይ ታክስ ብራኬት ናትካ ኣብ 10 ፐርሰንት ኣሊኻ፣ ነተን ዝረኸብካየን ገይን ካብ ስታካ 10 ትኸፍለለን። ምክንያቱ እንታይ እዩ ዝብድለካ ዘሎ? ስጋብ 12 ወርሒ ወይ ከዓ ትሕቲ 12 ወርሒ ኢኻ መሸጣ ጌርካ። ለሰይ ታክስ ብራኬትካ እንድሕር 37 ኣሎ ኮይኑ ከዓ ነተን ዝረኸብካየን ናይ ስታክ 37 ትኸፍለለን። ምንም ጥቕሚ ይብልካን ኣብዚ። ስለዚ our message ኣብዚ ብዝተኻእለ መጠን ሎንግ ተርም ግበርዎ ኢንቨስትኩም። ሎንግ ተርም ከዓ እንታይ? ካብ ዓመት ኒነው እንድሕር ጌርኩሞ ታክሲ ፍልልይ ከርእየኩም እየ ኣሕዋት። ኣብዚ ኤኒ ዝረኸብካዮ ገንዘብ ምስቲ ናትካ ታክስ ብራኬት ምስቲ ትሰርሖ ምስኡ ኢኻ ትኸፍለሉ። The same ጠቕሚ ዝበሃል የብልካን። ኦራይት፣ ናብ ሎንግ ተርም እንድሕር ሰጊራ ግን ካብ ዓመት፣ more than 1 year፣ let's say 13 ማንዝስ ክትከውን ትኽእል እያ፣ 10 ዓመት ክትከውን ትኽእል እያ፣ 2 ዓመት ክትከውን ትኽእል እያ፣ ከም ደስ ደስ ዝበለካ ማለት እዩ። ኣብዚ ትኸፍሎ ቀረፅ 0% ትኸፍል፣ 15% ትኸፍል፣ 20% ትኸፍል፣ ካብኡ ንላዕሊ ኣይትኸፍልን። ኣብቲ ሓፂር እንድሕር ኮይኑ ግን 10% ንኸፍል፣ 12% ንኸፍል፣ ኣኮርዲንግ ዝረኸብናዮ ኤኒ ክሳብ 37% ንኸፍል። 0% ዝበሃል የለን። ስለዚ ካብ ዓመት ንላዕሊ እንድሕር ኮይና ኣብዘን ሰለስተ ታክስ ብራኬት ኢኻ ዘለኻ። እንታይ ማለት እዚ? ንኣብነት ናትካ ታክስ ብራኬትካ ኣሕዋት ብዙሕ ኢንካም እንድሕር ተእቱ ኮንካ ንስኻ ከባቢ 37% እንድሕር ኮይኑ ካብ ስታክ ዝረኸብካዮ ገንዘብ 20% ጥራሕ ኢኻ ትኸፍለሉ። ኣብታ ሾርት ተርም ግን እንታይ ኢና ርኢና? ታክስ ብራኬትካ 37 እንድሕር ኮይኑ ካብ ስታክ ዝረኸብካዮ ገንዘብ 37 ትኸፍለሉ። ራእይ ኣብ ሎንግ ተርም ግን 17% ሴቭ ጌርካ ኣለኻ። እንታይ እዩ ታክስ ብራኬት? ቪድዮ ሰሪሐ ኣለኹ ኣሕዋት ኣብቲ ናይ ፐርሰናል ታክስ ትብል። ናትካ ታክስ ብራኬት 25% እንድሕር ኮይኑ ካብ ስታክ ዝረኸብካዮ ገንዘብ ክንደይ ትኸፍለሉ? 15። ዋላ ኣብ ሾርት ተርም እንድሕር ናይ ሓፂር ኮይኑ ለስ ዛን 1 የር እንድሕር ኮይኑ ግን 25 ታክስ ብራኬት እንድሕር ኮይኑ ካብ ታክስ ዝረኸብካዮ ከዓ 25። ራእዮ 10%። ናትካ ታክስ ብራኬት እንድሕር 10 ኮይኑ፣ ታክስ ብራኬት 10 ዘለኩም ሰባት እንድሕር ሲንግል ኮንኩም ኣን ኣቨረጅ ከባቢ 30,000 ኢንካም ዘለኩም ኢና ንዛረብ ዘለና። 30,000 ኢንካም ተሊካስ ታክስ ብራኬት 10 ኣለኻ። ስለዚ ታክስ ብራኬትካ 10 እንድሕር ኮይኑ ቀረፅ ካብ ስታክ ዋላ 50,000 ክሰብ ዚሮ። ማይ ጉድነስ። ስለዚ ንስኻ ካብ ዓመት ንላዕሊ እንድሕር ሆልድ ጌርካ ኢንቨስትመንት ናትካ ወይ 0% ቀረፅ ትኸፍል ወይ 15% ወይ 20%። That's all. Most probably usually ብዙሕ ሰብ ኣብ 15% ይኸፍል ማለት እዩ። ምክንያቱ ታክስ ብራኬት ናቱ 25% እዩ። So 10% እንድሕር ኮይኑ ግን you are an average what? Zero. እዚኦም ብምሉአን ገሊፅናየን። Alright, so ጥቕምኻ ንነዊሕ እንድሕር ሆልድ ጌርካዮ እቲ ተመራፂ ማለት እዩ። ኤግዛምፕል ኣብ 2023 ስታክ ገዚእካ ንበሎ፣ ብ100 ቅርሺ ገዚእካያ። Then ስቲል ኣብቲ ዓመት ኮላ መወዳእታ ዓመት ናይ 2023 ናብ 130 ገይን ገይራ። ኣይሸጥካያን። ቀረፅ ትኸፍል ኣለኻ? ኖ። ወል ኣብ 2023 ኢኻ ገዚእካያ፣ ብ100 ቅርሺ ሂበካ ገዚእካያ። ደን መወዳእታ 2022 ዲሰምበር ወርሒ 12 ናብ 130 በፂሓ፣ ኣይሸጥካያን። ቀረፅ ትኸፍል ዲኻ? ኖ። ኣብ 2024 መፅያ 130 ነበረት ናብ 150 ኮይና፣ ስቲል ገይን ጌርካ ኣለኻ ናይ 50 ቅርሺ። እንተዘይሸጥካያ ቀረፅ ኣይትኸፍልን ኢኻ? ኖ። ትራንሳክሽን ኖ። ናብ 2025 መፅያ 180 በፂሓ፣ ሸጥካያ፣ ቀረፅ ትኸፍል ዶ? የስ። ናይ መን? ናይተን 80 ቅርሺ። ምክንያቱ 100 ቅርሺ ገዚእናያ፣ 180 ሸጥናያ፣ ፍልልዩ እንታይ እዩ? 80። እዚ እንታይ ኢና ኢልና? ካፒታል ገይን። Very easy. So ተን 80 ንስኻ ሎንግ ተርም ስለ ዝኾንካ LT ክንብላ ኢና። ወይ 0% ክትከፍልኻ ወይ 15% ክትከፍልኻ ወይ 20% ክትከፍልኻ። 0% ድሕር ኮይኑ ታክስ ብራኬት ናትካ 10% እዩ። 15 ድሕር ትኸፍል ኣሊኻ ታክስ ብራኬት ናትካ 25 እዩ። 20% ድሕር ትኸፍል ኣሊኻ ታክስ ብራኬት ናትካ 37 እዩ። ታክስ ብራኬት ፕሊዝ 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 ብጣዕሚ ረኣይዎ። ኣብ ዝሓለፈ ቪድዮ ምሂርና ኢና። This is actually tax bracket ኣብ USA ንኸፍል ንሕና ኣሕዋት። 11,000 ይኸውን ኣታዊ እንተሊካ፣ ንኣብነት ሲንግል እንድሕር ኮንካ ኦር ለስ 10% ትኸፍልኻ። እዚ ዲዳክት ምስ ኮነ፣ ስታንዳርድ ዲዳክሽን ምስ ጎደለ ማለት እዩ። 10% ኣለካ፣ 12%፣ 22%፣ 24፣ 32፣ 35፣ 37። እዚ ትኸፍሎ ኢኻ ንስኻ ሲ 37 ታክስ ብራኬት ትኸፍል ድሕር ኮንካ ኦልሞስት ፍርቂ ሚልዮን ተእቱ ሰብ ኣከባቢ ኢኻ። 24 ታክስ ብራኬት ኣለኹ ትብል እንድሕር ኮንካ ከባቢ እቶት ናትካ ከባቢ 100,000 ተእቱ ሰብ ኢኻ። ብራኬት ካብኡ በፂሑ ኣሎ። 22 ታክስ ብራኬት ኣለኒ ትብሎ እንድሕር ኮንካ ካብ 44,000 ኣታዊኻ ክሳብ 95,000 ዘሎ ኣታዊኻ እዩ። 12% ትኸፍል ሰብ ካብ 11,000 ኣታዊኻ ክሳብ 44 ዘሎ እዩ። እዚ ግን ላይክ ስታንዳርድ ዲዳክሽን ምስ ጎደለ እዩ። እዚ ኣብ ሲንግል ዝዛረብ ዘለኹ ኣነ፣ ኣብ ሜሪድ ከዓ እዚ ማለት እዩ። ሕጂ እታ ርእስትና ከይተበላሽወልና እዚ ምሂርና ኢና ኣብ ዝሓለፈ፣ ምናልባት ከዓ ኣፕዴት ክንገብሮ ኢና ኣብ ቀፃሊ። ሶ ታክስ ብራኬት እዚ እዩ። ታክስ ብራኬት ክንደይ ኣታዊኻ፣ ሰብኣይን ሰበይትን ኮንካ እንድሕር 100,000 ኣታዊ ኣለካ ኮይኑ ኣብዚ ኣለኻ ታክስ ብራኬትካ 22 ኢኻ። 22 ስለ ዘለኻ ታክስ ብራኬትካ ኣን ኣቨረጅ ንስኻ ካብ ስታክ እንድሕር ገንዘብ ረኺብካ you gonna pay about 15% or less ኢኻ ትኸፍል ማለት እዩ። ኦል ታክስ ብራኬት ሰብኣይን ሰበይትን ኢኻ፣ ታክስ ብራኬት ኣታዊኻ ኩሉ ምስ ከፈልካ ማለት ስታንዳርድ ምስ ኣጉደልካ ምስ ከፈልካ ከባቢ 22 እንድሕር መፂኡ ግን ወላ 50,000 ክሰብ እንድሕር ሎንግ ተርም ኮይኑ ዜሮ። ሰብዚ እንታይ እዩ? ሰብኣይን ሰበይትን ኮይኖም ከባቢ 27,000 ናይ ስታንዳርድ ይጎድል ፕላስ 22 ኣብዚ መፂኡ ዘሎ ክንደይ ይኾን ኣሎ? ኦልሞስት 49,000 ኣታዊ እንተሊካ ሰብኣይን ሰበይትን ማለት እዩ። ከባቢ 50,000 ኣታዊ እንተሊካ ሰብኣይን ሰበይትን ናይ ስታክ እንድሕር ሸጥካ ከባቢ 50,000 ይኸውን ምኽሰበሉ፣ 100 ይኹን ዋላ ወትኤቨር ቀረፅ ኣይትኸፍልን። But a little complicated, right? I'm sorry, guys. I know this is hard, but the concept ክርዳእኩም ጥራሕ እቲ most important. ኣብዚኣ ሕቶ ኣለካ። Go ahead, go ahead, ራዋ። Yes. እቲ ስቶክ ምስ ገዛእካዮስ ኣብ ክንደይ መዓልቲ ክሸጦ ትኽእል? ማለት ሽዑ ግዛእ ኢልካስ ክሸጦ ትኽእል ኣብ ሓፂር ግዜ? ጎበዝ፣ ያ። ካልኣይቲ። ያ። ንኣብነት ብ100 ገዚእኻ ብ100 ተሸጥካ ኣብኡ ኸ ታክሲ ይቆረፀካ ዶ? ዚሮ፣ ኖ። ጎበዝ፣ I like it. ሎሚ ገዚአያ ፅባሕ ክሸጣ ይኽእል እየ ተደልየ። ብ100 ቅርሺ እንድሕር ገዚኣ ብ100 እንድሕር ሸይጠያ ካፒታል ጌን የብለይን። ኣይከሰብኩን፣ ኣይከሰርኩን። ቀረፅ ዚሮ። I didn't gain any. I like that. ምክንያቱ እታ ዘእትኽዋ 100 ናብኡ ቀረፅ ከፊለ እየ ዘእትዋ ዘለኹ እታ ገንዘብ ናብኣ። ስለ ዘይከሰብኩ ብ100 ገዚኣ ሎሚ ብ100 ፅባሕ ክሸጣ ይኽእል፣ ዋላ ብ100 ድሕሪ ዓመት ክኸውን ትኽእል፣ ድሕሪ 2 ዓመት ክኸውን ትኽእል። ስለ ዘይከሰበት ኖ ታክስ። ምናልባት እዛ ብ100 ዝገዛእኳ ብ90 ቅርሺ እንተሸይጠያ ግን 10 ቅርሺ ከሲረ ኣለኹ። 10 ቅርሺ ካብቲ ዝብሎ ዘለኹ ታክስ ናተይ ታክሳብል ዲዳክት ትገብረለይ። ወል ብ120 እንድሕር ኮይና ግን 20 ቅርሺ ከሲበ ኣለኹ። እተን 20 ቅርሺ ዲፐንድ ሎንግ ተርም ዲ ሾርት ተርም ኻ ይኸፍለላ ማለት። I like it. Good question. Okay. All right. So ኣብዚኣ ከምዛ ዝረኣናያ ማለት እዩ። So እንታይ እዩ ሉዚንግ ማኒ? ልክዕ ዘምፃናያ ማለት እዩ። ኦኬ፣ ኣብዚ ኣብነት ክንጥቀም ኢና ኣሕዋት። ኤግዛምፕል 1፣ ኤግዛምፕል 2፣ ኤግዛምፕል 3 ክንከይድ ኢና። ወል መጀመርያ ኣብ ስታክ ሉዝ ትገብር ዲኻ ደስ በለተልክ? Yes and no. ሉዝ ክትገብር ትኽእል። የስ። መዓስ ሉዝ ክትገብር ትኽእል? እታ ትገዝኣ ዘለኻ ስታክ ፋንዳሜንታል ናታ ብስነ ስርዓት ካየፅናዕካ ስቕ ኢልካ ብስምዒት እንድሕር ኢንቨስት ጌርካ፣ ወል እንድሕር ወሪዳ ኣንቆልቂላ፣ እንድሕር ናብ ባንክራፕሲ ገፃ ከይዳ ሉዝ ጌርካ። የስ፣ ከሲርካ ትሸይጥ ኣለኻ። ወል እታ ትገዝኣ ስታክ ብመፅናዕቲ ስተዲ ዝኾነ ኢንካም ዘለዋ፣ ኩሉ እቲ ፋንዳሜንታል ኣናላይስ ጌርካ ሃየር ማርኬት ካፕ ዘለዋ ኖርማል ዝኾነት ስታክ ግን ክትከስር ትኽእል ዲኻ? ኖ፣ ኣይክትከስርን ኢኻ። ሂስትሪ እንታይ እዩ? ኩሉ ሻዕ ስታክ ንላዕሊ እዩ። ግን ከሲርካ ክትሸጣ ትኽእል ኢኻ። ካብዚኣ እንታይ ምስ ኮንኩን ኢሞሽናሊ ንስኻ ማርኬትካ ዳውን ምስ ኮደ ምስ ረኣኻዮ ኣብ ክንዲ ንሎንግ ተርም ምፅባይ ብኢሞሽናል እውን ሉዝ ጌርካ ክትሸይጥ ትኽእል ኢኻ። ስለዚ እንታይ እንድሕር ሆልድ ጌርካያ ሎንግ ተርም ግን ወላ ሓንቲ ኣይትኸውንን እያ። This is history. We don't see that። ክትከውነሉ ትኽእል ግን ኣዝያ እታ ካምፓኒ ሕማቕ ካምፓኒ እንድሕር ኮይና ብዘይ መፅናዕቲ ድሕር ገዚእካያ ከዓ ዳውን ክትከውን ትኽእል እያ፣ ከሲርካ እውን ክትሸይጥ ትኽእል ኢኻ። ስለዚ ናብዚ ትኸይድ ካምፓኒ እንድሕር ርኢኻ፣ ዳውን ትኸይድ ካምፓኒ እንዳርኣኻ፣ እቲ ናታ ፋንዳሜንታል፣ እቲ ናታ ፋይናንሻል ሄልዚ፣ ጥዕና ናይ ሄልዚ ናታ እንድሕር ሕማቕ እንዳኸደ፣ ዳውን እንዳኸደ እንድሕር ትኸይድ ርኢኻ ዝተባህልካሉ፣ ኣታዊኣ 21 ቢልዮን ነይሩ እዚ ዓመት እዚ፣ ዝመፅእ ኣታዊኣ 18 ቢልዮን እንታይ ኮይኑ፣ ድሕሩ 15 ወ ትኸይድ እያ ዘላ። ዋ ድሕሪ እውን እኮ ዜሮ ክትከውን ትኽእል እያ። ድሕሪ ባንክራፕሲ ክትሓት ትኽእል እያ። እዛ ስታክ ሉዝ ክትገብር ትኽእል እያ። ኣታዊ ቃየር ምስ ረኣኻ ዋይ ዝብል ሕቶ ክትምልስ ኣለካ። እቲ ዋይ ዝብል ሕቶ ምኽንያት ተዘይብልካ ኮይኑ ወይ ኤክስተንድድ እያ ገይራ ወይ ሓድሽ ነገር ድዩ ተፈጢሩ ወይ ተወዳደርቲ ድዮም መፂና፣ ድሕሪኡ እንታይ ክትገብር ትኽእል፣ መውፅኢ ሜላታት ኣለዋ ድዩ፣ ክትወፅኣሉ ዘይትኽእል ሜላታት እንድሕር ፈሊጥካ መፅናዕቲ ጌርካ ግን ክትሸጣ ኢኻ ዝዋፃእካ። That's why you can lose፣ ከሲርካ ክትሸይጥ ትኽእል። ወይ ኣብ ኦፕሽን ኣድቫንስ ድሓር ኣብ ዝመፅእ ክንመሃሮ ኢና፣ ከሲርካ እውን ትሬድ ትገብሮ እውን ኣሎ፣ ኮል ኦፕሽን ካልእ ካልእ ዝበሃል። ኪነ ግን ሞስትሊ ስታክ ከሲርካ ትሸይጥና መፅናዕቲ ጌርካ እንድሕር ጌርካ። ኦራይት፣ እንተጋጢሙካ እዚ ንብሎ ዘለና ኣብዘን ሰለስተ ኣብነት ንቀፅል ኢና። ለሰይ ንስኻ እንታይ ኢና ኣለና፣ 100,000 ትገብር ኢኻ ኢና ኣለና። እዚ 100,000 ኢንካምካ ታክስ ብራኬትካ ከባቢ 22% ኣሎ። ሲምፕል ወርድ፣ ንስኻ 100,000 ኢኻ ትገብር፣ ሲንግል ኢኻ ንስኻ፣ 100,000 ኢኻ ትገብር። ኦራይት፣ ካብ ዝኾነ እዩ እዚ 100,000 ክብል ከለኹ W2 ኢንካም ክኸውን ይኽእል እዩ፣ ካብ ቢዝነስ ኢንካም ክኸውን ይኽእል እዩ። ማለት ካብ ቢዝነስ ክብል ከለኹ ሰልፍ ኢምፕሎይ ክኸውን ይኽእል፣ ካልእ ማለት እዩ፣ 1099 ክኸውን ይኽእል፣ ኤኒቲንግ ኢንካም ኣለካ። ሶ 100,000 ትገብር፣ ናይ ስታክ ናይ 3,000 ኣብዚ ዓመት ዝገዚእካ ኣለኻ። ደን ስታክ ወርኤቨር ከም ዝበልናዮ እታ ካምፓኒ ሉዝ ትገብር ኮይና ሃካ ክትሸጦ ተመሪፅካ። ስለዚ ብ2,000፣ ደሓን ክእርማ ቀዳመይቲ ኤግዛምፕል፣ ብ3,000 ገዚእካዮ ሲ ሽዑ ስታክካ ቫልዩ ናብ 2,000 ወሪዱ ኣይሸጥካዮን። ቀረፅ ትኸፍል ኣለኻ? ኖ፣ ኖ፣ ምክንያቱ ከሸጥካ ኣይትኸፍልና ኢልና። ሶ ኤግዛምፕል ናምበር 2 ግን ብ3,000 ገዚእካዮ ንስኻ ሳምሃው እታ ስታክ ዳውን ኮይና፣ ሽግር ተረኺቡ፣ ፋይናንሻል ሕማቕ ኮይኑ፣ ናብ ባንክራፕሲ ገፀ ኮይና እያ፣ ኣይተፍርን ኣላ፣ ምስቶም መወዳደርታ ኣይትኸይድን ኣላ፣ ኣይትቕፅልን ኣላ። ስለዚ እታ ካምፓኒ ናብ ሉዝ ትኸይድ ኣላ። ሶ ክትወፅእ ኣለኻ፣ ካብኡ ዘለካ ገንዘብ ሸይጥካ ወፂኻ ናብ ካልእ ሪኣሎኬት ክትገብሮ ኣለካ፣ ካልእ ስታክ ክትገዝእ ኣለካ። ምክንያቱ ካልእ ኣማራፂኻ እሳ ኣይትዓብን እያ ዘላ። ሶ ብ3,000 ገዚእካ ብ2,000 ትሸጦ ኣለኻ፣ 1,000 ቅርሺ ሉዝ ጌርካ ኣለኻ። እዚ ክትገብሮ ኣለካ። እታ ስታክ እንድሕር ስቕ ኢላ ታሕቲ ኣፋ ትኸይድ ኮይና፣ ፊቸር ተዘይብላ ኮይኑ ወይ እውን ከም ዕሊ ፖዚቲቭ ዘይትበካ እንድሕር ኮይና ሽጣ፣ ሸጥካ ያውፃእ ናብ ፐርሰናል ፋይናንስ። ሽዑ እታ 1,000 ቅርሺ እንታይ ትኸውን? ካብዛ 100 ንታክሰብል ኣይተም እያ እዚኣ፣ ታክሰብል ኢንካም ትበሃል እዚኣ ኣዳሊኻ ኣለኻ። ሶ እታ 100 ብዚኣ እታ 1,000፣ ሶሪ፣ እታ 1,000 ተጉድለልካ። ትሪኦ ኣለኹም ዶ? እታ 1,000 ቅርሺ ምስ ጎደለት 99,000 ቀረፅ ናይዚአን ክትከፍል ትኸይድ። ኣብቲ ታክስ ብራኬት ኣቲና ማለት። እታ 1,000 ሲ ከሲርካ ስለ ዝሸጥካያ ኣብቲ ዝመፅእ ንስኻ ፋይል ትገብሮ ካልእ ኣታዊ ዘለካ ኢንካም ተጉድል ኣለኻ። ስለዚ ንሳ ምስ ኣጉደለት ንስኻ ናይ 99,000 ኢኻ ቀረፅ ትኸፍል ማለት እዩ። That is 99,000 taxable items ኣለካ። ካልእ ኤግዛምፕል ነምበር 3፣ ብ40,000 ገዚእካ ስታክ፣ ሳምሃው እታ ካምፓኒ ዳውን ትኸይድ ምስ ረኣኻያ ሸጥካያ ብ30,000 ኮይኑ ናይ 10,000 ከሲርካ ኣለኻ። እዚ 10,000 ከመይ ኢና ንብሎ? ናብታ 100,000 ኢና ክንቅፅል። ንሳ ኣለሃና ኣታዊ ካብዚኣ ኢና ክንከነጉድል። ግን እንታይ እዮም ገይሮሞ ኣብ ናይ ስታክ IRS ማለት እዩ? ብ10,000 ብዓንሳብ ኣይተጉድለን ኢኻ። ማክሲመም ክንደይ ከተጉድል ትኽእል? ምክንያቱ ታክስ ሉዝ ዳርጋ ብስታክ የሎን ዝዓይነት እየ ዝዛረብ ዘለኹ። ዝበዝሐ 3,000 ኢኻ ከተጉድል። ስለዚ ኣብዛ ቀዳማይ ዓመት 3,000 ጥራሕ ኢኻ ከተጉድል። 3,000፣ 97,000 ታክሰብል ኣይተም ኣለካ፣ ታክሰብል ኢንካም ኣለካ። ናይዘን 97,000 ቀረፅ ክትከፍል። ምክንያቱ 10,000 ከሲርካ ካብተን 10,000 3,000 ጥራሕ ኢኻ ተጉድል። ክንደይ ተርፈኻ ቀረፅ ዘለዋኻ? 7,000 ኣለዋኻ ኔጌቲቭ። ምክንያቱ ካብተን 10,000 ከሲርካ ሸጥካያ 7,000 ዶላር ተሪፈናኻ ኣለዋ፣ እተን 3,000 ከሲርካን። እዘን 7,000 ከምኣ እንዳበላ ኣብ ዓመት ኣብ ዓመት ይኸዳ። ኔክስት ይር ከዓ ካብተን 7,000 3,000 ከዓ ከተጉድል ኢኻ። ክንደይ ክተርፋ እየን ሽዑ? 4,000። Then next year ከዓ ከተጉድልኻ 3,000። ክንደይ ክተርፈካ እያ ሽዑ? 1,000። እታ 1,000 ከዓ next year። ሕጂ ማክሲማም ዲዳክት ክትገብሮ ትኽእል ታክስ ዲዳክሽን 3,000፣ እቲ ማክሲማም ዝለዓለ ዝበዝሐ። So somehow እንታይ ከጋጥመካ ክእል እዩ? እዚ ኣብ መንጎ set off ዝበሃል ኣሎ። To offset እንታይ ኢና ንብል ዘለና? Let's say ተስላ ካብዚ whatever ከሲረ 10,000 ሸይጠ ኣለኹ። ኣብ ካልእ ካምፓኒ ግን like ኣብ ኣፕል ከዓ ከሲበ 10,000 ኣለኹ። ስለዚ እዚ right away set off ይኸውን፣ ዜሮ ቀረፅ ኣብዚ። ምክንያቱ already ኣብዚ 10,000 ይኸውን ስለ ዝኸሰርኩ፣ ኣብቲ ሓደ ከዓ ኣብ ካልእ ብሮከሬጅ ኣካውንት ክኸውን ይኽእል እዩ፣ ኣብቲ ካልእ ከዓ ከባቢ 10,000 ስለ ዝኸሰብኩ ኣብኡ ከሎ break even ይኸውን ማለት እዩ። እዚ to offset ይበሃል ወይ ከዓ no tax ክትብል ትኽእል። ስለዚ እታ 7,000 ትመፅእ ነበረት፣ ካብ ዓመት ናብ ዓመት ትኸይድ ነበረት። Let's say next year ካልእ ንስኻ ስታክ ሸጥካ ናይ 7,000 gain ጌርካ ንበሎ፣ መኽሰብ ጌርካ፣ ፕሮፊት ጌርካ ንበሎ። ስለዚ እታ ዝነበረት ኣብኣ ከላ ተጠፋፍኣልካ። So this is a lot benefit ኢና ንዛረብ ዘለና ኣሕዋት። እዚ ግን ኩሉ ሻዕ እንታይ LT ተጠቀሙ። LT ማለት long term investment፣ long term capital gain ኢና ንብል ዘለና። 0%፣ 15%፣ 20% ትኸፍል ማለት እዩ። Alright፣ ካልእ dividend income or interest income ከዓ ዝበሃል ኣለኩም። Alright፣ ዲቪደንድ እንታይ ኢና ኣለና? ካብ ስታክ ክልተ ዓይነት ኢንካም እዩ ዘለካ ኢና ኣለና። Mostly capital gain and dividend income። Capital gain ከም ወያ ዝበልና ብ100 ቅርሺ ንሓንቲ ሸር ዝገዛእካ ብ200 ቅርሺ ክትሸጣ ከለኻ you make it 100 መክሰብ ጌርካ ኣለኻ፣ ናይዚኣ ቀረፅ ትኸፍል ማለት። ዲቪደንድ ከዓ ካይተሸጠት እታ ስታክ ኣብኡ ከላ እታ ዲቪደንድ ከዓ ብክልተ እተው ኣለዋ። እታ ስታክካ ገለ 2% ዲቪደንድ ትህበካ ኣላ ካይተሸጠት፣ በዚ ከዓ as a capital gain ከዓ like 4% 5% ከዓ ተዓብላ ማለት እዩ ካይተሸጠት። ስለዚ ኣብ ዲቪደንድ ቀረፅ ዝኽፈል ዝመፅኣካ እዩ፣ ምክንያቱ ካይሸጥካዮ ራእዩ ሕዝን እዩ። እቲ ካፒታል ጌን ምስ ሸጥካዮ ኢኻ ቀረፅ ትኸፍለሉ። ኣብ ዲቪደንድ ግን ካይሸጥካዮ ቀረፅ ትኸፍለሉ እዩ። Already ኢንካም ናባኻ ስለ ዝመፅእ ዘሎ እዩ። ልክዕ ከምታ ናይ long term benefit ዝበልና ኣብ ዲቪደንድ እውን ኣለዋ። ንሳ እንታይ እያ ትበሃል? Qualified dividends ተባሂላ ትፅዋዕ። እዚአን ገለ ናይ USA ካምፓኒታት ኣለዋ፣ ገለ ከዓ ናይ ፎሬን ናይ ኢንተርናሽናል ካምፓኒታት ኣለዋ። ልክዕ ከምቲ ናይ long term capital ዝበልናዮ 0%፣ 15%፣ 20% depend ናትካ ታክስ ብራኬት ትኸፍለሉ ማለት እዩ። Usually ግን ዲቪደንድ ስታክ ኦርዲናሪ ኢኻ ትኸፍለሉ። ኦርዲናሪ ማለት ሬጉላር ከምቲ ታክስ ብራኬት ማለት እዩ። ስለዚ ካብ 10% ክሳብ 37% ዝረኸብካዮ any ገንዘብ ካብ ዲቪደንድ ሕዝን እዩ። ወላ ሓንቲ ቅርሺ ትኹን usually ምስቲ ዘለካ ካልእ ኣታዊ እቲ 100,000 ዝበልናዮ ምስኡ ተደሚራ እታ ሓንቲ ቅርሺ ወለድ፣ ሶሪ፣ ቀረፅ ትኸፍለላ according what ናትካ ብራኬት ታክስ። ኖ፣ ኣነ እኮ መምህር እታ ዲቪደንድ ትመፅኣኒ ገንዘብ ተመሊሰ እኮ ሪኢንቨስት እያ ትኸውን፣ ኣብኡ ከላ ተጠውያ እኮ ሪኢንቨስት ኣውቶማቲክ ገብራ እየ ትብል ትኽእል። Yes, I do. Still ክትከፍለላ ኢኻ። እታ 1099 DIV ኢላ ትመፃካ ፎርም still ዋላ መፅያ እታ ገንዘብ ሪኢንቨስት ግበራ፣ ናብኡ ተመሊስካ እትዋ ደኣ እምበር ትእቶ ደኣ እምበር ኣብኡ ከሎ ኣውቶማቲክ እዩ ዘለኹ፣ ባዕልኻ ዘይኮነስ ኣውቶማቲክ ኣብኡ ከሎ ዋላ ግበራ እምበር still ቀረፅ ትኸፍለላ ኢኻ፣ ቀረፅ ትኸፍለላ ኢኻ። በዚ ኦርዲናሪ ከዓ depend ናትካ ኢንካም ታክስ ብራኬትካ እዚኣ ማለት እዩ። እንድሕር ብሓባር ክትሪእዎ ተደሊኹም ከዓ እዚ ማለት እዩ። ንስኻ ኣበይ ኢኻ ዘለኻ? ሲንግል እንድሕር ኮንካ እዚ እዩ ናትካ። ተመርዒኻ እንድሕር ኮንካ እዚ እዩ። ዋል ተመርዒኻ ከዓ በበይንኻ ፋይል ትገብር እንድሕር ኮንካ እዚ እዩ። Head of household እንድሕር ኮንካ ከዓ እዚ እዩ። እዚ ገሊፅና ኢና፣ ድሓን ከዓ ኣብ ቀፃሚ ኣፕዴት ንገብሮ። ስለዚ እዚ ታክስ ብራኬትካ በዚ ኢኻ ትኸፍል ማለት እዩ። እዚ ከዓ እቲ ኣታዊታት ትረኽቦ እዩ። ንስኻ 11,000 ዶላር ጥራይ እንድሕር ኣእቲኻ ሲንግል ኮንካ፣ 11,000 ፕላስ 13,000 ናይ ስታንዳርድ ዲዳክተር ኣሎ። ከባቢ 24,000 ኣታዊ ዘለዎ ሰብሲ ታክስ ብራኬት 10 እዩ። ሶ ዲቪደንድ ኖርማል ክትከፍል ኢኻ፣ ኦርዲናሪ ኢኻ ትኸፍል። ገለ ኳሊፋይድ ዲቪደንድ ግን ኣሎ፣ ከምቲ ናይ ሎንግ ተርም ማለት እዩ። ኦራይት፣ ኣብ ወለድ ዩዥዋሊ ኣብ ብሮከሬጅ ኣካውንት ኣይትረኽቦን ኢኻ ናይ ወለድ። ሞስትሊ ከምዚ ኣብ ባንክ ሃይ ይልድ ካልእ ካልእ ዘለዎ ማለት። ልክዕ እዚ ከዓ ከምዞም ስታክ ይኾኑ፣ ሳም ስታክ፣ ፓርቲኩላር ቦንድስ ወይ ከዓ ኤኒ ሚቹዋል ፋንድስ ድዩ፣ ኤኒ ጀነሬት ኢንካም ብወለድ ዝህበካ ኣታዊ ከዓ እዚ ታክሰብል እንታይ ኦርዲናሪ ኖርማል ኦርዲናሪ ኢንካም እንተኢልካ ወይ ከዓ ኦርዲናሪ ታክሰብል እንድሕር ኢልካ ሬጉላር ከምቲ ኖርማል ታክስ ኢኻ ትኸፍለሉ። ብልጫታት የብልካን፣ ጥቕምታት የብልካን ንብል። ከምታ ናይ ስታክ ማርኬት ትሕቲ ሓደ ዓመት ድሕር ሸጥካ ለዊጥካ ትረኸብካየን ግን ኦርዲናሪ ታክስ እንተኾነት ልክዕ ከምኡ እያ ኻዛ ኢንተረስት። እታ ዲቪደንድ እውን መስሉ ልክዕ ከምኡ እያ ማለት። ከምኡ እያ ዝበልና ኣብ ዲቪደንድ ትመፃካ 1099። እዚ ኣብቲ ባይ ዘ ወይ እዚኣ ናይ ዲቪደንድ how do you know qualified dividend ድያ ዋላ ኦርዲናሪ ንዝብል ኣብቲ 1099 ታክስ ዝመፃካ ዶኩመንት ይነግረካ እዩ፣ ኳሊፋይድ ድያ ዋላ ኦርዲናሪ እያ። ኳሊፋይድ እንድሕር ኮንካ you save a lot of money, my friend, even 0% ክትከፍል ትኽእል ኢኻ። እቶም በቲ ናይ IRS ሬጉሌሽን ዝኸይዱ ማለት። ኦራይት፣ ኣብ መወዳእታና ቀረፅ ብዛዕባ ታክስ እውን ኣድቫንቴጅ ዘለዎ ዓይነት ኢንቨስትመንት ኣለና። ሓደ ብሓደ ምሂርና ኢና ኣሕዋት። እዚ Roth IRA and then traditional IRA or 401(k), 401(3), 401(5). Roth IRA ቀረፅ ከፊልካ ተእትዎ ገንዘብ ዓመታዊ 7,000 ተእቱ ኣብዛ ዘለና ዓመት ማለት እዩ። ንዓመታ ካልእ ክመፅእ ይኽእል እዩ። ሰሪሕካ ግን ኤርንድ ኢንካም እዩ። ኣብኡ ክሳብ ወዲ 59 ዓመትን ፈረቓን ኣይትትንክፎን ኢኻ። ድሕሪኡ ካብኡ ከተውፅኦ ትጅምር። ካብኡ ለሰይ ዋላ 3 ሚልዮን ዶላር ይብፃሕ ኣብኡ ይበፅሕ እዩ፣ ዘይበፅሕ ከይመስለኩም። ቀረፅ ናፃ ከተውፅኦ ከለኻ ቅድሚ ወዲ 59 ዓመትን እንድሕር ከተውፅኦ ደሊኻ ግን ቀረፅ ክትከፍል ኢኻ። ፔናልቲ መቕፃዕቲ ኣለካ 10% ቀረፅን። እንድሕር ንኣብነት 24% ኮይኑ ናትካ ታክስ ብራኬት እንደገና መቕፃዕትኻ 10 ተሊካስ 34% ትኸፍል ኣለኻ my friend. Don't do that ኣብ ክልቲአን። So እዚ ኦልሞስት ናይ ጥሮታኻ ገንዘብ እዩ። So እዚ Roth IRA ብደገ ባዕልኻ ኢኻ ክትከፍቶ ትኽእል። ብደገ ባዕልኻ ከፊትካ ሊሚት ኣለዎ፣ ኣታዊኻ እውን ሊሚት ኣለዎ። ከባቢ 250,000 ወይ ከዓ ከባቢ 300,000 ኣታዊ ዘለኩም ሰብኣይን ሰበይትን ኣይህብኹምን እዮም ዝዕድል እዚ። ነቲ ከባቢ ውሕድ ኣታዊ ዘለዎ እዩ ዝምልከት ማለት እዩ። ሲንግል ንቆልዓኻ ከም ስራሕ እንድሕር ፈጢርካሉ ሕጂ 7,000 ኣእቲኻ ስጋብ ወዲ 65 ዓሰርተ ገለመለ ሚልዮን ክኾነሉ ይኽእል ንሓደ ህፃን እዛ 7,000 ጥራይ ኣእቲኻ። ምክንያቱ ካብ ወዲ 59 ዓመት ፈረቓን እዩ ክጥቀመላ ዝኽእል። ኣብ ኤኒ ከተዋፍራ ትኽእል ኢኻ። ስታክ በል፣ ግሮውዝ በል፣ ተስላ በል፣ ኢንዴክስ በል፣ ሚቹዋል በል፣ ኤኒቲንግ። ደስ እንድሕር ዝምልከተኩም ኮይኑ እዚ ዘይትፈልጥዎ እንድሕር ኮንኩም ቪድዮ በበይኑ ተሰሪሕዎ ኣሎ። Please use this advantage. 401(k) ወይ ከዓ Roth IRA ግን ቅድሚ ቀረፅ ምኽፋልካ ተእትዎ ገንዘብ እዩ። ቀረፅ ካይከፈልካ ናብኡ ይኣቱ። እቲ ቀረፅ ካይከፈልካ ዝኣቱ ገንዘብ ኣብኡ ይዓቢ። ምስ ዓበየ ከተውፅኦ ከለኻ ከዓ ቀረፅ ትኸፍለሉ ማለት እዩ። እዚ ክልቲኡ ትራዲሽናል IRA ኦኬ 401(k)። ኦኬ፣ ቅድሚ ቀረፅ ምእታውካ ግን ኣን ኣቨሬጅ ከባቢ 23,000 እንድሕር ተእቱ ኣሊኻ ኣን ኣቨሬጅ ከምኡ እዩ ማክሲመም። ካብታ 100,000 ዝበልናዮ ኣታዊ እተን 23,000 ተጉድል ንስኻ ትኸፍለን ናይተን 77,000 ጥራሕ ኢኻ ታክሰብል ኣይተም ታክሰብል ኢንካም ናትካ። ኣብዚ ኢኻ በነፊት ትረክብ ዘለኻ። ታክስ ብራኬትካ ዳውን ትገብራ። ሶ እዚ ክትገብር ትኽእል ኢኻ። Roth IRA ካብ በቲ ሓደ ክትገብር ትኽእል ኢኻ። ክልቲኡ ካብ ሓንሳብ ከተዋፍሮ ትኽእል ኢኻ። እዚ በታ ትሰርሓላ ዘለኻ ካምፓኒ እያ ትጥቀም። ብካልእ ብደገ ኣይትገብሮን ኢኻ። ስለዚ እዚ ታክሲ ካይከፈልካ ተእትዎ ገንዘብ እዩ። እዚ ግን ታክሲ ከፊልካ፣ ቀረፅ ከፊልካ ተእትዎ ገንዘብ እዩ። እዚ ሊሚቱ ክሳብ 7,000፣ እዚ ግን ከባቢ 23,000። ሶ ዲፐንድ ናይ ዕድመ እውን ኣለዎ። ወዲ 50 ገለን እንድሕር ኮንካ እፈላለ እዩ። ፕላስ 5,000 ኣብዚ ኣለዎ፣ ኣብዚ ከዓ ከምኡታት ኣለዎ ማለት እዩ። በይኑ ቪድዮ ሰሪሕና ኢና። So this is perfect, good፣ ፅቡቅ ነገር፣ especially long term, very good. Any investment እዩ እዚ። Any ከም ልክዕ ከም ተስላ፣ ልክዕ ከምኡ ክንገዝኦ ንኽእል። ልክዕ ተስላ ሮዛ ኣይረን ድሕር ካንስ ከም ተስላ ክትገዝእ። Why do you ሮዛ ኣይረን ድሕር ዝፍቀደካ ኮይኑ ሲ why do you invest ኣብ ካልእ? Use ሮዛ ኣይረን account and then invest that። ግን እታ ሊሚትካ ካይትሓልፍ፣ ካብ 7,000 እንድሕር ሓሊፍካ you gonna be screw your life ማለት እዩ። ዩሮ ናትካ ቪድዮ በበይኑ ተሰሪሑ ኣሎ። So in general ስታክ ወይ ከዓ ቀረፅ ናይ ስታክ እዚ ይመስል። ብሓፈሻ ኣብ US ኣመልኪተ እየ ዝገልፆ ዘለኹ። በብዓዲ ይፈላለ እዩ። ስታክን ኩሉ ሻዕ ምስ ሸጥናዮ ጥራሕ ኢና ቀረፅ ንኸፍል። ወላ ኣብኡ 100,000 ዘዋፈርካዮ ናብ 1 ሚልዮን ዋላ እንተበፅሐ ቀረፅ ንስኻ ኣይትኸፍልን ኢኻ እንተዘይሸጥካዮ። እንታይ ደኣ ካብኡ ትረኽቦ ዲቪደንድ እንድሕር ኣሊካ ቀረፅ ትኸፍለሉ፣ ካብኡ ትረኽቦ ኢንተረስት ኣልዩ ቀረፅ ትኸፍለሉ። ሾርት ተርም። ሶ ዝኾነ ሕቶ ተሊክ ረህዋ ክንምልስ፣ ከምኡ እንድሕር ኮይኑ እታ ቪድዮና ኣብኣ ክትኣኽላ እያ። ሕቶ እኳ የብለይ፣ ንፁር እዩ ዘሎ ኩሉ። Thank you. ግርም። Alright, thank you guys. ናባኺ ምዕፃው፣ ኣብ ቀፃሊ ክራኸበና ማለት እዩ። ባይ ረሃዋ፣ ክሎዝ። ኦኬ፣ የቐንየልና መምህር ደስ በለ። ኣብ ዝመፅእ ከዓ ብካልእ ሕቶታት ክንራኸብ ኢና። ክሳብ ሽዑ ግን ኣዚና ነመስግን። ስለምክትታልኩም ደጊምና ነመስግን። ሰናይ ቀን። Thank you.